ጥዕና ይሃበለይ ፍቱዋት ተኸታተልቲ መካት ቻነል። ሎማዓንቲ ዝንሪኦ ፍላሽ ዲስክና ተጠቒምና ከመይ ጌርና ናይ ኮምፒውተርና ፍጥነት ምውሳኽ ከም ንኽእል እዩ። እዚ ንምግባር መጀመርታ ፍላሽ ዲስክና ናብ ኮምፒውተርና ምስኳዕ። ቀጺልና ናብ ማይ ኮምፒውተር ወይ ዚስ ፒሲ ዝብል ክሊክ ብምግባር ፍላሽ ዲስክና ከይድና ራይት ክሊክ ብምግባር ፕሮፐርቲ ዝብል መማረፂ ምምራፅ። ኣብ ፕሮፐርቲ ዝብል መማረፂ ካብ ዝሙላ መማረፂታት ሬዲ ቡስት ዝብል መማረፂ ብምምራፅ ኣብ ፍላሽ ዲስክና ዘለዉ ናፃ ቦታታት የርእየና። ኣብ ፍላሽ ዲስክና ዘሎ ናፃ ቦታ ንኣብነት ኣብ ናይ 1846 ወይ 1.8 ጊጋባይት ናፃ ቦታ እኒኒ። እዚ ናፃ ቦታ እዚ ከም ሲስተም ቡስት ወይም ሲስተም ስፒድ ይጥቀመሉ ማለት እዩ። እና እዛ ቦታ እዛ 1.8 ጊጋባይት ዩዝ ዚስ ዲቫይስ ወይም ዴዲኬት ዚስ ዲቫይስ ብምባል ኣፕላይ ይብል። ኣፕላይ ገይሩ ምስ ወደልና ኦኬ ብምግባር ፍላሽ ዲስክና ከም ራም ወይ ከም ሜሞሪ ክንጥቀመሉ ንኽእልና ማለት እዩ።